እዚ ፖሊስ ኣብ ህንዲ ካብቶም ተፈራሕቲ ፖሊሳት እቲ ቀዳማይ እዩ። ለያቡ እኳ ናቱ ሹም ተፀዊዑ ካብቲ ቦታ ዝሰረቕዎ ንብረት ረኪቦም እዮም ቀልጢፎም ዝኸዱ። ብኻሊእ ገጽ ልክዕ ከምዚ ፖሊስ ብፖሊሳት ዝፍራሕ ሓደ ሌባ ኣሎ። እቲ ሌባ እስካብ ሕጂ ብሰባት ዘይድፈሮ ስራሕ ዝሰርሕ እንትኸውን ንዝኾነ ፖሊስ ድማ ፈሪሑ ኣይፈልጥን። ካብኡ ድማ ኣብ ሓደ ኣጋጣሚ እዚ ፖሊስን እዚ ሌባን ይራኸቡ። እቲ ፊልም እንትጅምር ኣብ ጃፓን ውሽጢ ዝርከብ ሓደ ባህሊ ብምርኣይ እዩ። ኣብ ጃፓን ዘለዉ ሰብ ሃፍቲ ክምርዓዉ እንትደልዩ ንዝምርዓዎ ቤተሰብ ክቡር ቫዮሊን ይህብዎም። እዚ ቫዮሊን ድማ ክቡር ዝኾነሉ ምኽንያት ዕንፀይቱ እዩ። እቲ ዕንፀይቲ ዝመጽእ ካብ ሂንዲ እዩ። ኣብዚ ሕጂ ሰዓት መንግስቲ ነዚ ቀይሕ ዕንፀይቲ ዝኾነ ሰብ ንኸይቆርጾ ዝኣዘዘ እንትኸውን ሰባት ግን ብዘይ ሕጋዊ መንገዲ እንዳቆረፁ ምሻቶም ኣይቋረፁን። ፊልምና ድማ ነዚ ምስ ኣርኣየት ናብ ሂንዲ ትወስደና። ኣብ ሂንዲ ነዚ ዕንፀይቲ እንዳቆረፀ ዝሸይጥ ሓደ ሰብ ነቲ ዕንፀይቲ ብላዕሊ ፍራምረ ሸፊኑ ብመኪና ሒዝዎ እንዳኸደ እዩ ነይሩ። እንተኾነ ግን ፖሊሳት ኣብቲ መኪና ዝተፀዓነ ዕንፀይቲ ምዃኑ ስለ ዝፈለጡ ሕጂ ነቲ ሰብኣይ ክከታተልዎ ጀመሩ። ብኻሊእ ገጽ ነዛ መኪና ዝገንሓ ዘሎ ሰብ ካብ ፖሊስ ከም ዘየምልጥ ኣብ ዝተረድእ ሰዓት ወሪዱ ንምድርዳር ይፍትን። እንተኾነ ግን እቶም ፖሊሳት ጉባ ይቕበሉን። ካብኡ ድማ ዘለዎ መማረፂ በቶም ፖሊሳት ተባኢስካ ምምላጥ እዩ። ንሱ ድማ መሰም ፖሊሳት ተባኢሱ ምምላጥ እንተፈተነ እኳ ክተሳቅዐሉ ይቐሪ። እዚ ሌባ ሕጂ እውን ተስፋ ኣይቆረፀን። ዋላ እኳ ሓንሳብ ኣብ ኢድ ፖሊስ ዝኣተወ ሌባ ከምልጥ ተዘይከኣለ ንሱ ግን ገንዘብ ከፊሉ ንክሰድዎ እንዳሰማምዖም ይርከብ። ኣብ ፈለማ ፖሊሳት ዝውሃቦም ዝነበረ ገንዘብ ንእሽተይ ስለ ዝነበረ ንክሰድዎ ኣይተሰማምዑን። ፀኒሑ ድማ ናይቲ ገንዘብ ብዝሒ ስለ ዝወስኹሎም ኣብ መጨረሻ ድማ ነቲ ገንዘብ ተቐቢሎም ንክሰድዎ ይውስኑ። ፖሊሳት ድማ ነዞም ኩሎም ፖሊሳት ክኸፍል ዝኸኣለ ንሱ መን ከም ዝኾነ ሽሙ ይሓትዎ። ኣብ ሰዓት ድማ ናይቶም ፖሊሳት ናይ ርእሲ ሕማም ዝኾነ ሌባ ሽሙ ፑሽፓ ከም ዝኾነ ይነግሮም። ፑሽፓ ዝሰርሐሉ ናይ ዕንፀይቲ ቦታ እኳ ንሓላፊ ኣይፈርሖን። ናይቲ ገዛ ሓላፊ ኣብ ዝመፀሉ ሰዓት ኩሎም ሰባት ካብ ኮፍ ዝበልሉ ዝለዓሉ እንትኾኑ ፑሽፓ ግን ኣጋሩ ኣብቲ ወንበር ገይሩ እዩ ዝፅበዮ። ብኻሊእ ገጽ ኬዝባ ዝተባሃለ ሰብ ድማ ናብዚ ቦታ ስራሕ ንክቁፀር ይመጽእ። ኬዝባ ድማ ናይ ፑሽፓ ልቢ ኣብ ዝተዓዘቦ ሰዓት ኣብዚ ሰራሕተኛ ካብ ምዃኑ ንላዕሊ ምስኡ ኣገልጋሊ ኮይኑ ንክሰርሕ ይመርጽ። ምርኢትና እንትቕይር ፑሽፓን ኬዛን ብሓባር ኮይኑ ናብ ካሊእ ቦታ ይኸዱ። ኣብዚ ሰዓት ፑሽፓ ናይ በዓል ጉጅለ ብምስራት ብዘይ ሕጋዊ መንገዲ ነቲ ቀይሕ ዕንፀይቲ እንዳቆረፁ ንክሸጡ ይውስኑ። እቶም ሰባት ተኣኪቦም ናብቲ ቀይሕ ተኽሊ ዝርከበሉ ጫካ ምስ ከዱ ሰቂሎም ነቲ ተኽሊ ይቆርፅዎን። ኣብ ፈለማ ናይ ባዕሎም ናይ ኣምልኾ ስርዓት ዝፍፅሙ እንትኾኑ እዚ ድማ ጽቡቕ ዕድል ከምፅልና እዩ ዝብል እምነት ኣለዎም። ብኻሊእ ገጽ ፖሊሳት ድማ እቶም ተኽልታት ይቆረፁ ከም ዘለዉ ሰሚዖም ናብቲ እኒ ፑሽፓ ዘለዎ ጫካ ይመፁ። ንእኒ ፑሽፓ ድማ ፖሊሳት እንትመፁ ምልክት ንክህቦም ዘቐመጥዎ ሰብ ምልክት ኣብ ዝሃቦም ሰዓት ዕንፀይቲ እንዳቆረፁ ዝነበሩ ሰባት ኩሎም ደንጊፆም ካብቲ ቦታ ክጎዩ ይጅምሩ። እንተኾነ ግን ፑሽፓ ይጎየየን። ካብኡ ድማ ክትፈርሑ የብልኩምን ሓደ ሜላ ቢደይ ኣለዎ ብምባል ንኩሎም ክረጋግዑ ይገብሮም። ካብኡ ድማ ፖሊሳት ናብቲ ጫካ በፂሖም እዮም። ናይቶም ፖሊሳት ሓላፊ ጎቪንዳ ዝበሃል እንትኸውን ለያቡ ልክዕ ከም ሞት ይፈርሕዎ። ብኻሊእ ገጽ ፑሽፓ ድማ ዝኾነ ሰብ ኣይፈርሕን። ክልቲኦም ድማ ተፋጢጦም ጎቪንዳ ነቲ ዕንፀይቲ ኣበይ ከም ዝገበሮ ኣብ ዝሓተቱ ሰዓት ፑሽፓ ድማ ዝኾነ ዝቆረፅዎ ዕንፀይቲ ከም ዘየለ ይነግሮም። ኣንሕና መሳኪን ናይ ገጠር ሰባት ኢና። ካብኡ ድማ ናብዚ ዝመፃና ንገዛ መስርሒ ዝኸውን ድሊና ዳ እምበር ቀይሕ ዕንፀይቲ ንቑራፅ ኣይኮነን። ናይ ገዛ መሳርሒ ዕንፀይቲ ቆሪፆም ኢልካ ክተኣስረና ተደሊኻ በልእሰረና ብምባል ዝኾነ ዓይነት ቀይሕ ተኽሊ ከም ዘይቆረፁ ይናገር። ብኻሊእ ገጽ ጎቪንዳ ነቲ ቦታ ዝተዓዘበሉ ሰዓት ዝኾነ ዓይነት ቀይሕ ዕንፀይቲ የለን። እቶም ዕንፀይቲ ድማ ዘየለዉ ቅድሚ ጎቪንዳ ናብኡ ምምፅኡ ፑሽፓ ንኩሎም ሰባት ብምእካብ ነቶም ዕንፀይቲ ብጠንካራ ሓረግ ኣብ ኣየር ክስቀሉ ስለ ዝገብሮም እዩ። ጎቪንዳን ሰባቱን ዝኾነ ቀይሕ ተኽሊ የለን ኢሎም ኣብ ዝኸድሉ ሰዓት ንእነ ፑሽፓ ነቶም ዕንፀይቲ ደጊሞም የወርድዎ። እንተኾነ ግን ዕንፀይቶም ናብ መኪና ጽዒኖም ቅድሚ ምልቃቖም ጎቪንዳ ደጊሙ ዝተመለሰ እንትኸውን ንእነ ፑሽፓ ድማ ኣብዚ ሰዓት እምኒ እናደርበዩ ንዓቶም ክትክዕቦም ይጅምሩ። ብኻሊእ ገጽ ፑሽፓ ኣብዚ ቦታ ብዙሕ ግዜ ከጥፍእ የብሉን። ነዚ ድማ ስለ ዝፍልጥ ቀይሕ ዕንፀይቲ ካብዞም ዝተፀዓኑ ማእኸላት ሓንቲ መኪና ሒዙ ከምልጥ ይጅምር። ብኻሊእ ገጽ ንጎቪንዳ እውን ብድሕሪ እንዳተኸታተልዎ ዝነበሩ እንትኾኑ ርቂ መንገዲ ብእግሩ ናብኣቶም ክመጽእ ይጅምር። ጎቪንዳ ድማ ነቲ መኪና ናብ ቤት ከምዝሰደዱ እንተሓተቶ እኳ ፑሽፓ ድማ ዝኾነ ነገር ምንጋር ፈቃደኛ ኣይኮነን። ናብ ህልግ ዝኣተውን ንጎቪንዳ ድማ ናብ መደበር ፖሊስ ሒዞሞ እስካብ ምውቃዕ በፂሖም እዮም።
እንተኾነ ግን ፑሽፓ ብቐሊሉ ዝናዘዝ ዓይነት ሰብ ስለ ዘይነበረ ዝኾነ ዓይነት ሓበሬታ ክህቦም ኣይከኣለን። ነዚ ዝሰምዐ ሓደ ፖሊስ ኦፊሰር ድማ ናብ ፑሽፓ ይመጽእ። እዚ ሰብ ድማ ንፑሽፓ ካብ ቀደም ፈሊሙ ይፈልጦ እዩ ነይሩ። ናይ ፑሽፓ ድዩ ካብ መን ከም ዝጸነሰ ስለ ዘይዝፈልጥ ንፑሽፓ ብዘይካ ቦያ ዕዳቶ። ብናይ ፑሽፓ ሙላድ ድማ ኣዲኡ ምስ ዝኾነ እትደገስ ብዕለክት ብምባል ሽሙ ኣይጠፍእ። ፑሽፓን ኣዲኡ ጽቡቕ ሽም ስለ ዘይብሎ ምስ ካልኦት ቆልዑ ኣይዓበየን። ካብኡ ድማ ዕድሚኡ ንእሽተይ ምስ ወሰኸ ምስ ማፋታት ምስራሕ ይጅምር። ኣብ ፈለማ ዝረኸቦም ማፋታት ድማ ጃካን ጆሊን ይበሃሉ። ጆሊ ኣብቲ መንደር ዘለዋ ንስቲ ብምስቃይን ኣብ ልዕሊአን ብምጭዋትን ይልለ። ጃካ ድማ ብኻሊእ ገጽ ናይ እንዳ ጣውላ ስራሕቲ እንዳሰርሐ ዝርከብ እንትኸውን ክልቲኦም ኣሕዋት ድማ ጠባዮም ዘይራኸብ እዩ። ብኻሊእ ገጽ ናይ ጃካን ጆሊን ዓብይ ሓዎም ኮንዳ ይበሃል። ኮንዳ ድማ ብጭካነ እዩ ዝልለ። ብኣናእሽቲ ኣሕዋቱ ዝመፁ ዝኾነ ሰብ ብዘይ ዝኾነ ርሕራሕ ቀልጢፉ ይቃወፆ። ካብኡ ድማ ፑሽፓ ስራሕ ዝጀመረ ብዞም ሰባት እዚኦም እዩ ነይሩ። ሕጂ እውን እንተኾነ እንዳስራሕ ዝርከብ ብዞም ሰባት እንትኸውን ንፖሊሳት ድማ ዝኾነ ሓበሬታ ክህቦም ስለዘይከኣለ ብነፃ ይፍንውዎ። መሬትና እንትቕየር ፑሽፓ ካብ ፖሊሳት ሓቢብዎ ዝነበረ መኪና ካብ ማይ ኣውፂኡ ነቶም ዕንጨይቲ ከድሕን ክኢሉ እዩ። ካብኡ ድማ ካብዚ ስራሕ ብዙሕ ገንዘብ ዝረክብ እንትኸውን ካብኡ ድማ ሓዳሽ መኪና ገዚኡ ንኣዲኡ ከዘናግዓ ይጅምር። መሬትና እንትቕየር ፑሽፓ ናብ ብኒ ጉንዳ ይኸይድ። ብናይ ጽዕነት መኪና ነቶም ዕንጨይቲ ኣብ ዝወስድዎ ሰዓት ፖሊሳት እንዳሓዝቦም እዮም። ካብኡ ድማ ካብ እንወስዶ ዘለና መንገዲ ንቐይር ብምባል ናብ ልዕሊ ናይ ነዳዲ መኪናታት ነቶም ዕንጨይቲ ንምእታው ይሰማምዑ። ፖሊሳት ድማ ኣብዚ ክእትዉ ኣይኽእሉን ኢሎም ስለ ዝሓሰቡ ብዙሕ ዕንጨይቲ በዚ መንገዲ ክሕልፉ ይኽእሉ። ሓደ መዓልቲ ድማ ፑሽፓ ነቲ ዕንጨይቲ ብመኪና ገይሩ እንዳብፅሐ ኣብ ዝነበረሉ ሰዓት ስሪቫል ዝተባህለት ቆንጆ ሰበይቲ ይርኢ። ብዝገርም መልክዑ ግን ስለ ፍቕሪ ዝኾነ ዓይነት ስምዒት ዘይብሉ ፑሽፓ ነዛ ሰበይቲ ምስ ረኣየ ግን ኣብ ናይ ዓይኒ ፍቕሪ ይወድቕ። ብኻሊእ ገጽ ናይቲ ዕንጨይቲ ቢዝነስ ጽቡቕ ኩነታት እንዳኸደ ይርከብ። ንፑሽፓ ነቶም ዕንጨይቲ ምስ ሰረቕዎም ብቐጥታ ምስ ዝገዝእዎ ሰባት ክራኸቡ ኣይኽእሉን። ንሳቶም ድማ ዝገብርዎ ማንጋለም ዝበሃል ሰብ ምርካብ እዩ። ማንጋለም ድማ ብቐጥታ ነቶም ዕንጨይቲ ናብ ወጻኢ ሃገርን ኣብ ውሽጢ ዓዲ ዘለዉ ድሌይቲ ዘከፋፍል እንትኸውን ዝበዝሕ ገንዘብ ድማ ማንጋለም እዩ ዝረክብ። ብኻሊእ ገጽ ማንጋለም እውን ልክዕ ከም ኮንዳ ጭካነ እንትኸውን ኣብ ስርሑ ዘካሕድዎ ሕድሕድ ሰባት ብጭካነ ይቐትሎም። ብኻሊእ ገጽ ካብ ሰለስቲኦም ኣሕዋት ጆሊ ኣብ ጓላ ስለ ዝፈቱ ናይቲ መንደር ኣጓላት ሕጂ እውን ናብ ገዝኡ እንዳምጽእ ምስ ስቓይ ቀፂልዎ እዩ። ፑሽፓ ድማ በዚ ሕጉስ ስለ ዘይኮነ ሕድሕድ ደቂ ኣንስትዮ ካብ ገዛ እንዳኸደ ይፍትሐን። እዚ ምኽንያት ድማ ኣብ መንጎ ጆሊን ፑሽፓን ማእኸል ዓብይ ዘይምርዳእ ይፍጠር። ጆሊ ድማ ደቂ ኣንስትዮ ንምንታይ ትፈትው እንዳበለ ምስ ፑሽፓ ኮይኑ ኣብ ዝረቐቆ ሰዓት ኮንዳ ናብ ፑሽፓ ይድውል። በዚ ሕዝን ኩነታት ሕጂ ፖሊሳት ዕንጨይቲ እንእክበሉ መኽዝን ረኺቦሞ እዮም። እቶም ፖሊሳት ድማ ቅድሚ ምርካቦም ዝኾነ ሜላ ፍጠር ብምባል ንፑሽፓ ዓብይ ሓላፍነት ይቦ። ፑሽፓ ድማ ነዚ ምስ ሰምዐ ሰባት ብምእካብ ሕድሕድ ዕንጨይቲ ብምቑራጽ ናብ ዓብይ ቃላይ ንክኣቱ ይገብርዎ። ካብኡ ድማ ናብቲ ከባቢ ዝርከብ ግድብ ብምኻድ ነቶም ሰባት ገንዘብ ከፊሎም ነቲ ግድብ ሓፂዮም ደጊሞም ነቲ ዕንጨይቲ ኣብ ኢዶም ከእትዉ ይኽእሉ። ብኻሊእ ገጽ ድማ ናይቲ ዕንጨይቲ መኽዘን ዝረኸበ መሲልዎ ዝመጸ ጎሚንዳ ኣብቲ ቦታ ዝኾነ ዕንጨይቲ ክረክብ ኣይከኣለን። ኣብዚ ሕጂ ሰዓት ድማ ጎሚንዳ ካብኡ ንላዕሊ ፑሽፓ ስማርት ምዃኑ ይርዳእ። መሬትና እንትቕየር ንፑሽፓ ደጊሞም ካብ ፖሊስ ብምምላጦም ፍሉይ ፓርቲ የዳልዉ። ኣብቲ ፓርቲ ድማ ፑሽፓ ማንጋለም ካብኦም ካብ ዝገዝኦም ብላዕሊ ብዙሕ እፅፊ ከም ዝሸጦ ይሰምዕ። ካብኡ ድማ ማንጋለም ምስ ፖሊሳት ከይተባእሰን ነቲ ዕንጨይቲ ድማ ከይዱ ከይቆረፀ ዝኹሉ ትርፊ ክረክብ የብሉን ብምባል ፑሽፓ ከይዱ ንኮንዳ ይናገሮ። እንተኾነ ግን ኮንዳ እዚ ነገር ኣየገረሞን። ካብዚ ናይ ዕንጨይቲ ስራሕ ካብ ኩሎም ንላዕሊ ኣትራፊ ዝኾነ ማንጋለም ምዃኑ ኩሎም ይፈልጡ እዮም። ኣብዚ ሰዓት ድማ ብገንዘብ ምኽንያት ምስ ዝኾነ ሰብ ምጭቕጫቕ የለን ብምባል ኣዕሪፉ ስርሑ ንክሰርሕ ይነግሮ። እንተኾነ ግን ፑሽፓ በዚ ሓሳብ ኣይተሰማምዐን። ንሱ ምስ ፖሊስ ተባሂሱ ፖሊስ ዘምፅኦ ዕንጨይቲ ዝኾነ ሰብ ኣትራፊ ክኾን የብሉን ብምባል ናብ ማንጋለም ይኸይድ። ፑሽፓ ናብ ማንጋለም ዝኸደሉ ሰዓት ማንጋለም ድማ ከዲሕኒ ኢሉ ዝሓስቦ ሰብ እንዳይቆፅዖ እዩ ነይሩ። ኣብቲ ሰዓት ናይ ማንጋለም መቕፅዓት ዝረኣየ ሰብ ኣሸንኳንዶ ንዕኡ ከናግሮ ካብቲ ቦታ ለቒቑ ክጠፍእ እዩ ነይሩ። እንተኾነ ግን ፑሽፓ ኣብ ነብሱ ናይ ፍርሒ ሆርሞን ስለ ዘይብሉ ስለ ገንዘብ ክዛረቦ ይምር። ንስኻ እቶም ዕንጨይቲ ካብኣ ናብቲ ገዝኦም ሰዓት ንሓደ ቶን 5 ሚልዮን ሩፒ ኢኻ ትበና። ብዝገርም መልክዑ ግን ሓደ ነገር ብኢድካ ከይስራሕካ ኮፍ ኢልካ 1 ቢልዮን ሩፒ ከም እትሸጦም ሰሚዐ እየ።
ኣማናን ኣባኻን ዘሎ ናይ ገንዘብ ፍልሊ ከንደዚ ዝኣክል ክርሕቕ የብሉን ምምዕራግ ክትገብር ተኾንካ ኣዕርዩ ተዘይኮይኑ ካልእ ሰብ ክንድሊ ንምባል ንማንጋለም ኣብ ቅድሚ ሰባት ይወርዶ ካብኡ ዝገደድ እሞ ኣብ ቅድሚኡ ናብ ሞርጋን ዝተባሃለ ሰብ በመደወል ናይቲ ዕንፀይቲ ቢዝነስ መሱ ክሰርሕ ከም ዝደሊ ይነግሮ እዚ ድማ ብሰባት ዝፍራሕ ናይ ማንጋለም ክብሪ ስለ ዝነኽእ እቶም ሰባት ንፑሽፓ ደውን ከብልዎ እንትፈተኑ እኳ ንኹሎም ቀጥቂጡ ነቲ ቦታ ገዲፉ ይኸይድ መሬትና እንትቕየር ፑሽፓ ናብ ሞርጋን ይኸይድ ናይ ቀይሕ ዕንፀይቲ ናሙና ምስ ኣርኣዮ ብሓደ ቢልዮን ሩፒ ንሓደ ንምሻጥ ይሰማማዕ ካብኡ ድማ ፑሽፓ ናብ ኮንዳ ደው ኢሉ ስለቲ ዜና ኣብ ዝነገሮ ሰዓት ኮንዳ ብሓሳቡ ኣይተሰማምዐን ኣንሕና ንሰርሖ ዝነበርና ምስ ማንጋለም ኢና ኣብዚ ሕጂ ሰዓት ዝኾነ ለውጢ የለን ብምባል ቀልጢፉ ንክምለስ ንፑሽፓ ይነግሮ ኣብዚ ሰዓት ፑሽፓ ንሓደ ቶን 1 ቢልዮን ሩፒ ከም ዝገዝኦ ኣብ ዝነገሮ ሰዓት ኮንዳ ዝኾነ ዓይነት ቃል ክዛረብ ኣይደለየን ፍልልዩ ኣዝዩ ብዙሕ ስለ ዝኾነ ቀልጢፉ ብሓሳቡ ይሰማማዕ ብኻሊእ ገጽ ጆሊ ኣብ መንደር ዝርከቡ ሰባት እንዳሰቃዮም ይርከብ ነቶም ሰባት ድማ ዘሰቃዮም ዘሎ ምክንያት ነቲ ቀይሕ ዕንፀይቲ መቐመጢ መኽዚን ንፖሊሳት ስለ ዝጠቆሙ እዩ ጆሊ ንሓደ ሽማግለ እንዳፈራርሐ ንምንታይ ከም ዝተናገረ ዝሓተተ ሰዓት ፖሊሳት ናይ ጓሉ ናይ መርዓ ወፃኢ ከም ዝሽፍንሉ ቃል ስለ ዝኣተውሉ ከም ዝኾነ ይናገሮ ካብኡ ድማ ናይ ሰበይቲ ነገር ዘየኾለ ጆሊ ነዚ ነገር ምስ ሰምዐ እታ ቆልዓ ክትምርዓወኒ ትክክል ተኾንካ ብሂወት ክትነብር ክፈቅደልካ እየ ብምባል እቲ ሽማግለ ሰብኣይ ንክሰማማዕ ይገብሮ ነገራት ናብ ዝበላሸወሉ ሰዓት ዝበፅሕና ይመስ ክትምርዖ ዝነበረት ናይ ሰብኣይ ጓሉ ቫሊ እያ እዚኣ ማለት ፑሽፓ ኣብ ዓይኒ ፍቅሪ ዘውደቐቶ ቆልዓ ማለት እዩ ናይ ቫሊ ኣቦኣ ድማ ናብኣ መፅኡ ናይ ግድነት ጆሊ ክትምርዖ እዮ ከም ዘለዋ ይነግራ ቫሊ ድማ በቲ ነገር ሕጉስ ስለዘይኮነት ናብ ፑሽፓ ብምኻድ ኩሉ ነገር ትነግሮ ካብ ቀደሙ ናይ ጆሊ ስራሕ ዘይሕጉሶ ፑሽፓ ድማ ነዚ ኣጋጣሚ ተጠቂሙ ናብ ዘለዎ ቦታ ከይዱ ይወቅሖ ጆሊ ድማ ክልቲኦም ኣሕዋት ናብ ኣጓላት ከይትቐርብ ኢሎም ኣጠንቂቖሞ ስለ ዝነበሩ ነቲ ነገር ክናገር ኣይኽእልን ቆፂሩ ብዘስርሖ ሰብ ተወቂዑ ነቲ ነገር ብስቕታ ሒዞ መሬትና እንትቕየር ፑሽፓ ምስ ኮንዳ ብምዃን ካብቶም ናይ ከተማ ነጋዶ ግብሪ ንምእካብ ይወፁ ብኻሊእ ገጽ ናይ ኬዝባ ሰበይቱ ንኬዝባ ነንኩንዳ ንፑሽፓ ቀትልዎ እንዳሓሰቦ ምዃኖም ትነግሮ ኬዝባ ማለት ኣብ ፈለማ ናብቲ ትካል ክኣትው እንትብል ብፑሽፓ ተማሪኹ ዝነበረ ሰብ እንትኸውን ሕጂ እውን እናሰርሐ ዝርከብ ንፑሽፓ እዩ ንፑሽፓ ንምድሓን ድማ ናብኡ እንዳደወል ኣብ ዝነበረሉ ሰዓት ብዝሕዝን ኩነታት ነንኮንዳ ቀዲሞሞ ንፑሽፓ ይዓግትዎ ብኻሊእ ገጽ ማንጋለም ድማ ሰለስተ ኣሕዋት ምስኦም ስራሕ ስለ ዝገደፍዎ ሰባት ልኢኹ ንኽቀትልዎም ትእዛዝ የመሓላልፍ ኣብዚ ማእኸል ድማ ፑሽፓ ተዓጊቱ ዝነበረ እንትኸውን ንባዕሉ ድማ ካብ ዝተዓገተሉ ከድሕን ይኽእል ኣብቲ ቦታ ዝነበረ ብዙሕ ገንዘብ ብምሓዝ ምስ ኬዝባ ካብቲ ቦታ ይምልጡ መሬትና እንትቕየር ሕድሕድ ናይ ማንጋለም ሰባት ምስ ሓዞም ናብ ባዕሉ ናብ ማንጋለም ይድውል ኣብዚ ቢዝነስ ዘዋፅኦ ጉልበትን ሓይልን ኣይኮነን ነገራት ብብልሒ ምፍታሕ ተመሃዱ ብምባል ማንጋለም ዝተኣማመነሉ ሰብ ይቆትሎ ብኻሊእ ገጽ ናይ ማንጋለም ሰባት ድማ ናይዞም ኣሕዋት ዓብዪ ሓዋም ኮንዳ ቀቲሎሞ ነይሮም እዮም ፑሽፓ ድማ ምስቶም ኣሕዋት ብምዃን ናይ ኮንዳ ስነ ስርዓት ቅድሚ ዝፈፀመ ንማንጋለም ሕነ ክፈዲ ይኸይድ ፊልምና ድማ ነዚ ስዒባ ዝተወሰኑ ግዜታት ናብ ቅድሚት ትወስደና ሕጂ ፑሽፓ ብሰባት ተሰማዕነትን ዓብዪ ክብርን ረኺቡ እዩ እዚ ድማ ንፖሊስ ጎቪንዳ ተስፋ ስለ ዘቑረፀ ስርሑ ሙሉእ ንሙሉእ ለቒቑ ይወፅእ ኣብ ክንዲ ጎቪንዳ ድማ ባንዋር ሰይንግ ዝተባሃለ ሰብ ናብቲ ፖሊስ ናቕጣ ይኣቱ ባንዋር ከም ፖሊስ ኣይኮነን ገበነኛታት ዝኾነ ቃላይ ይህብን እንተኢሎም ቀልጢፉ እዩ ዝቐትሎም ምናልባሽ ድማ ከምዚ ዓይነት ጭዕካን ፖሊስ ምምፅኡ ናይ እኒ ፑሽፓ መጨረሻ ንክቐርብ ይገብር ይኸውን ድሕሪ ዝተወሰነ ወራት ድማ ፖሊስ ምቕያሩ ዘይሰምዕ ፑሽፓ ጉቦ ንምሃብ ይኸይድ ኣብዚ ሰዓት ድማ ባንዋር ንስኻ ዝደልዮ ዓይነት ገንዘብ ክትበና ይትኽእልን ኣብዚ እስካብ ዝሃለኹ ድማ ሓላፊ ኣነ እየ ንስኻ ትበኒ ድማ ኣነ ዝደልዮ ገንዘብ እዩ ብምባል ናይ ፑሽፓ ትዕግስቲ ተፈታቲንዎ እዩ ዋላ እኳ ፑሽፓ ኣብቲ ሰዓት ውሽጡ ብሕርቃን ተመሊኡ ተነበረ ነገራት ግን ብብልሒ ክውድኦም ስለ ዘለዎ ነቲ ሰብኣይ ዝደልዮ ገንዘብ ከም ህያብ ይህቦ መሬትና እንትቕየር ፑሽፓ ምስ ቫሊ ስነ ስርዓት መርዖም እንዳገበሩ ይርከቡ ኣብ ውሽጡ ግን ነቲ ሓድሽ ፖሊስ ቂም ሒዙሉ ስለ ዝነበረ ነቲ ፕሮግራም ኣቋሪፁ ናብ ባንዋር ይኸይድ ብኻሊእ ገጽ ባንዋር ፑሽፓ ፈሪሒኒ እዩ ዝደልዮ ገንዘብ እስካዕ ዝደልዮ እዋን ከበኒ እዩ እንዳበለ ይሓስብ እዩ ነይሩ እንተኾነ ግን ፑሽፓ ኣብዚ ቦታ ዝተረኸበ ንባንዋር ንምቕታል እዩ ኣብቲ ሰዓት ድማ ፑሽፓ ሓሳቡ ቀይሩ ከም ፈራሕ ባንዋር ከይተዳለወ ካብ ምቕታል ናይ ዘለኣለም ሰላእቲ ኮይኖም ሓደ መዓልቲ ከም ዝቃተሉ ብምንጋር ምስ ባንዋር ይፈላለዩ ፑሽፓ ድማ ናብ መርዑ ዝተመለሰ እንትኸውን ባንዋር ድማ ካብ ፑሽፓ ዝወሃቦ ህያብ ሕድሕድ ገንዘብ ይቃፅሎም ኣብዚ ሰዓት ድማ ዝኾነ ዘይፈርሕ ባንዋርን ዝኾነ ሰብ ዘይፈርሕ ፑሽፓ ናይ ኩሉ ግዜ ፀላእቲ ምዃን ይጅምሩ ፊልምና ኣብዚ ትውዳእ ነዛ ቻናል ሓደሽ ዝኾንኩም ሳብስክራይብ ኣይትረስዑ ላይክ ድማ ናዛ ቪድዮ ናገርኩም ውፁ እስካብ ሕጂ ንፀንሖም ዳመስገኑ ኣነ ኣብዚ ክፍለየኩም